እንታይ ጥበብ ክትጥቀም ኣለዋ ትብሊ ሓንቲ ጓል ኣንስተይቲ ምስ ሰብኣያ ኣብ እትገብሮ ዝምድና? እዚኣ እኳ ኣይፈልጣን እየ፣ ካብ ዘንበብክዎ እየ ክነግር ማለት እዩ። እቲ ብዙሕ ጥበባት እንዲና ንመሃር ኣብ ዓለም። ሕጂ ጓል ኣንስተይቲ ዝጎድላ ነገራት ኣለዉ። ሕጂ እቲ ሕብረተሰብ ዘይርድኦ፣ ሓደ ቆልዓ ክዓቢ ከሎ በብደረጃታት ኣለዎ። ቆልዓ ከሎ ኣብ ትሕቲ ስድራ ቤቶም ይዓብዩ፣ ድሓር ኣብ ገለ ደረጃ ናይ ጸወታ ዕድመ ኣላ፣ ብዙሕ ዘይነድህበላ ማለት እዩ። ግን እቲ ናይ ጸወታ ዕድመ እቲ ቆልዓ ብዙሕ እዩ ዝመሃር፣ ወይ እታ ቆልዓ ብዙሕ እያ ትመሃር። ሓደ ናይ ምብህሃል ክእለት፣ ነንሕድሮም እቶም ቆልዑ ምስ ተባኣሱ ናይ ምትዕራቕ፣ ናይ ቲም ምፍጣር፣ ብዙሕ ነገር እዮም ዝመሃሩ። እታ ጓል ግን ብዙሕ ኣብቲ ናይ ጸወታ ዓለም ኣይትጸንሕን እያ፣ ምኽንያቱ ወይ ኣዲኣ ኣይተፍቅደላን፣ ወይ ናብ ናይ ስራሕ ገዛ ቀልጢፋ ትኣቱ ማለት እዩ። ሕጂ ኣብዚ ይጎድል እቲ ናይ ምብህሃል፣ እቲ ናይ ባእሲ እንተመጺኡ ከመይ ጌርካ ትፈትሖ፣ ምልኣኽ፣ ገለ መልታት፣ ገለ እንዳጎደለ እንዳጎደለ ይኸይድ። ሽዑ ኣብቲ ጥበባት ናይ ማሕበራዊ ናብራ ይጎድል። ሽዑ እቲ ኤክስፖዠር ናታ ከዓ ምስ ደቂ ኣንስትዮ ጥራይ ይኸውን። ምስ ደቂ ተባዕትዮ ከመይ ትብል፣ ብኸመይ ሕርቃና ትቆጻጸር፣ ብኸመይ ሓሳባታ ትገልጽ ከዓ ይድረት ማለት እዩ። ሕጂ ብዝተኻእለ መጠን ኣዴታት እንተኾይንና ደቅና ናብ ትምህርቲ ንልኣኽ፣ ዘረባ ደይብሉ ማለት እዩ። ኣብኡ ብጀካ እቲ ሀሁ ዝተፈላለየ ካልእ ጥበባት ይመሃሩ እዮም። ካብኡ ሓሊፉ ግን ነንብብ፣ ካብ ምንባብ ብዙሕ ንጥፈታት ይወሃብ እዩ። ሳልሳይ ነንሕድሕድና ኢና ንተኣኻኸብ ደቂ ኣንስትዮ ኣብ ቡን ኣብ ገለ ገለ። ኣገዳሲ እዩ፣ በቲ ሓደ ወገን ከዓ ሃሳዪ እዩ። ምኽንያቱ ምስ ደቂ ኣንስትዮ ጥራይ ኣይኮንና ንነብር። ስለዚ ኣብ ስራሕ ተኾይኑ መሓዙት የዕሩኽ ምስ መሳርሕትና ገለ ከዓ ጽቡቕ ርክብ ይሃልወና። ኣሲ ደቡ ገለ ክሕሎ ይኽእል ኣብ ገለ ደረጃ ብዝተፈላለየ ምኽንያት፣ ግን እቲ ናይ ምብህሃል ክእለት እዚ ከዓ ክጥረ። ደሓረይ ካብ ተመክሮይ ዝወረስክዎ ማለት እዩ፣ ምሕዝነት ዝበሃል ኣመር ንብዙሕ ነገር የቃልል እዩ ወይ ከዓ ጽቡቕ መረዳእታ ይህብ እዩ። ሕጂ ንኣብነት ኣብ መሓዙት ቂም የለን፣ ኣብ መሓዙት ከምዚ ዝነውሐ ባእሲ የለን፣ ኣብ መሓዙት ከምዚ ምትንዃል የለን። ከምዚ ምሽ ጸጸር በሊዕካ ተዓራርኾ ትመሓዘዎ ናብ ሕውነት ገጹ ይኸይድ እዩ። ሕጂ ሓዳር ከዓ ናብ ከምኡ ከዓ ክኸይድ፣ ናብ ምሕዝነት ክኸይድ፣ ናይ ምብህሃል ጥበብ ክህልዎ፣ እቲ ኢሞሽንስ ቁሩብ ድርት ኣቢልካ ምስኡ ኢኻ ክትነብር ወይ ምስኣ ኢኻ ክትነብር። ስለዚ እንታይ የምጽኦ ምንህሃር? ንምንታይ ንወቓቐስ? ንምንታይ ናብ ዘይንምለሰሉ መንገዲ ንኸይድ? ሕጂ ደቂ ኣንስትዮ ኣብ ዘረባ ቁሩብ ክስታይ እንዲና። ሕጂ ኣብኡ ተተደረተ እቲ ዝግባእ እምበር እቲ ከምዚ ፈራዲ ዝኾነ እስኻ ከምዚ ኢኻ፣ እስኻ ከምዚ ኢኻ ደይኮነ፣ ኣነ ከምዚ ይስማዓኒ ኣሎ፣ ከምዚ ክትገብር ከለኻ ከምዚ እዩ ዝርድኣኒ ኢልና መረዳእታናን ኣበሃህላናን እንዳልና ክንገልጽ ዘለና እምበር ናይ ምውቃስ ናይ ምጽራፍ ደረጃ እንተበጺሑ ኣይትምለስን ኢኻ። ወስ ኣሎ ድሕሪኡ ገለ። ሕጂ ኣብ ኣበሃህላና ኢና መብዛሕትኡ ግዜ ጸገም ድመጽእ። ዘረባ እንድዩ መጀመርያ ድመጽእ። ሕጂ እቲ ናይ ምብህሃል ክእለት ክጠሪ ኣለዎ እዚ። እስር ጽውግ ከይበልካ ተረዳዲእካ እሱ ከምኡ ንሳ ከምኡ። እዚ እዩ ምሁራት ደቅና ካብ ዘንበበኦ፣ ካብ ዘዕለለኦ፣ ካብ ኩሉ ተመክሮ ዝነግራና ዘለዋ። ብፍላይ እዞም ተምሃሮ ሰሚዕኩማ ኣለኹም። ኣብ መወዳእታ እንታይ ክትብሊ ትደሊ ሄለን? ጉዳይ ደቂ ኣንስትዮ እንዲና ንዛረብ ዘለና። ኣነ ኸዓ ሕጂ በቲ ትምህርቲ ይኹን ብናይ ስራሕ ዕድላት ዝተዋህበኒ እንታይ ይርኢ እየ፣ ኩሉ ግዜ መሰል ደቂ ኣንስትዮ ካብ ደቂ ተባዕትዮ ዝወሃብ ኮይኑ ዝስምዓና እዩ። ሕጂ እዚኣ እታ ንጽርቲ ጌጋ እያ ማለት እዩ። መሰል ንስኻ ኢኻ ትኣምነሉ ቅድም። ኩሉ ናይ መሰላት፣ ዋላ እቲ ሕጊ እውን ዘውፅአ ሰብ እኮ እዚ መሰለይ ኢሉ ስለ ዝኣመነ ወይ ስለ ዝኣመነት እዩ ወፂኣ ዘላ። ሕጂ ማንም ሰብ ኣይህበናን እዩ። እዚ ሕጂ ፅቡቕ ዕድል ኮይኑ 3 ፐርሰንት ገለ ምልታት ገለ ተባሂሉ ይኸይድ ኣሎ። እዚ ግን ናይቲ ዝፀንሐ ኢፌክት እዩ እምበር ኣይወሃበካን እዩ፣ መሰል ኣይወሃብን እዩ። ትቃለሰሉ ሽዑ ተመስክሮ፣ ተእምኖ ሽዑ ናትካ ይኸውን ማለት እዩ። ሕጂ ኩሉ ሰብ ክኣምነልና ንደሊ እንተሃሊና ክንኣምነሉ ኣለና። ስዒቡ ከዓ ቀሊል ዝመስለና ከዓ ደቂ ኣንስትዮ ከዓ ብዙሓት ኣለና። ቀሊል ኣይኮነን። ክንሰርሕ ክንመሃር ኣለና፣ ክንሰርሕ ኣለና፣ ክንቃለስ ኣለና። ኩሉ ስምዒትና ክንሕልዎ ኣለና፣ ሰብ እውን ክንሕሉ ኣለና፣ ከነረድእ ኣለና፣ ተስፋ ክንቆርጽ፣ ኩሉ እቲ መስርሕ ናይ ዓወት ዝበሃል ክንከዶ ኣለና። ማንም ሰብ ኣይህብን እዩ። እንተዘይኣሚንናሉ ኣይመጽን እዩ፣ ከዘይሰሪሕናሉ ኸኣ ኣይመጽን እዩ። ቀሊል ከኣ ኣይኮነን። ልሙጽ ጽርግያ ዝበሃል የለን። ኣይኮነን፣ ጎደና ምዕባለ። ጥዑም እውን ኣይኮነን። ዳሓረይ ናትካ ኮይኑ እውን ኣይስማዓካን። ክትሰግሮ ክትክእል ኣለካ። ሕራይ የቐንየልና። እንታይ ትውስኻላ? መጀመርያ ንኹልና እዚ ዕድል እዚ ረኺብና ብስም ማሕበር ሃማደኤ ተኣኪብና ብጣዕሚ ደስ ብለኒ። ካልኣይ ነገር ኣነ ብእውነት ናይ ብሓቂ ከምዚ ተሓጉሸ ይፈልጥኒ። ኣፍሪና ወሊድና ናይ መጨረሽታ ንሕና እተን ኣዴታትና ኣጽኒሐናልና ደድሕሪኤን ከኣ ንሕና ጃቕጃተን ደቅና ክኾና ክእላ ደቅና እየን ከኣ ብንጽር። ሕጂ ናይ ብሓቂ ኣነስ እንድዒ መመሊሸ ክሰምዖ ጸኒሐ እቲ ትዛረቦ ነጥብታት ሓቃ እያ። ግትር ኢልካ ተሪርካ ዝኾነ ነገር ጽቡቕ ኣይኮነን። ኣነስ ብእውነት ኢለ ናይ ብሓቂ ብፍላይ ኣብቲ ውሽጢ ናይ ሓዳር ገለ ክትዛረብ ከላሲ ደስ ኢሉኒ። ምኽንያቱ ኣብ ምርድዳእ ዘሎ ዝመስሎ ነገር የለን። ምርድዳእሲ ኩሉ ነገር ፍትሓዊ እዩ። ሕጂ ነቲ መሰልና ተቓሊሸና ኣምጺኤናልና፣ ንሕና ኸኣ እቲ ቃልሲ እኳ ብዙሕ ወላ ኣብኡ ተዓበና ኣየርከብናሉን፣ ተቓሊሸን ኣረኪበናና እየን። ንሕና እውን ከምቲ ደምጽኣልና ተቢዕና ክንሕዞ እሞ ኸኣ ብምርድዳእ እሞ ብሓልየት ነቲ ክኸውን ዘይክእል ክኸውን ከም ዝኽእል ክንጽዕር ከምቲ ደለቶሲ ልሙጽ ጽርግያ የለን ኣብ ናብራ ኹን ወላ ኣብ ዝኾነ ኹን ኣብ ዝኾነ መዳያት ሓጎጽጎጽ ኣሎ። ድሕሪ ሓጎጽጎጽ ግን ምሉእ ብምሉእ ትዕወት ኢኻ። ኣነ ከድንቓ ጥራሕ እየ ዝደሊ። የቐንየለይ፣ ኣይትሕመቑ፣ ኣጆኹም። እቲ ናይ ሎሚ መዓልቲ እቲ ብድሆታት ከመይ ጌርና ንኣልን ከመይ ጌርና ንወሃሃድን ንመላላእን ኢና ቀንዲ ኣርእስትና። ብዝኾነ ከም ኣርእስቲ ካብ ኣለዓለቶ ወይ ካብ መጸ ግን ሓደ እንታይ እዩ፣ እቲ ውዳቤታት ናይ ሃማደኤ ፍሉጥ እዩ። እቲ ሃገራዊ ማሕበር ደቂ ኣንስትዮ እቲ ማእከላይ ቤት ጽሕፈት ኣሎ፣ እቲ ዞባታት ከ ኣሎ። እዘን መንእሰያት እዚኣተን እቲ ዞባ ሳዋን ላዕለዎት ትካላት ትምህርቲ እናቱ ክፍሊ ኣለዎ። ከም ሻብዓይ ዞባ ኮይኑ ናቱ ተሓታትነት ዘለዎ ቅርጺ ኣለዎ ማለት እዩ። ስለዚ እዘን ኣብ ሰራዊት ዘለዋ ኸኣ ብመንገዲ እተን ኣብ ዘዞብአን ዘለዋ ሓለፍቲ፣ ንኣብነት ጋሽ ባርካ እንተልየን፣ መሳልል ናይ ጋሽ ባርካ እቲ ክግበር ዝግብኦ ጎስጓሳት፣ ሓበሬታታት፣ እተን ናይ ንኡሳን ዞባታት ዘለዋ እውን ኣብቲ ከባቢአን እንተልየን ብደረጃ ንኡሳን ዞባታት እቲ ዝግበር ጎስጓሳት፣ ሓበሬታታት ህበን እዩ። ካልእ እንድሕር ነብሲ ወከፍ ሰብ ከምዚ ክንገልጾ ዝወዓልና ዝረአ ነገራት እንድሕር ሃልዩ፣ ክግበር ኣለዎ ዝበሃል ነገራት እንተሃልዩ ኸኣ፣ ጉዳይ ደቂ ኣንስትዮ ጉዳይ ሕብረተሰብ እዩ። ጉዳይ ሃማደኤ ጥራይ ዘይኮነስ ጉዳይ ግንባር እዩ፣ ጉዳይ ሃማማተኤ እዩ፣ ጉዳይ መንግስቲ እዩ፣ ጉዳይ ብዓቢኡ እቲ ሒዝዎ ዘሎ ሚኒስትሪ እዩ። ስለዚ እቲ ሚኒስትሪ እቲ ክገብሮ ዝግብኦ ንኹሉ ዜጋ በቲ ክኸዶ ዝግብኦ ጽፍሒ ንነብሲ ወከፍ ጓል ይኹን ወዲ እቲ ኣካይዳ ናቱ ኣለዎ። ናቱ መምርሒታት ኣለዎ፣ ናቱ ኣገባባት ኣለዎ። ከም ሃገራዊ ማሕበር ደቂ ኣንስትዮ ግን ፍሉይ ውዳበ ንሰራዊት የለን። በበቲ ዞብአን ግን እቲ ክረኽብኦ ዝግበአን ጎስጓሳት፣ ሓበሬታታት ግን ኢሂን ምሂን ምስቶም ዝምልከቶም ኣካላት ግን ኣሎ። ንኣብነት ሕጂ ኣብታ ኮሚቴ ቆይማ ዘላ ናይ ኮሚቴ ልምዓት ትበሃል፣ ንባዕሉ ምክልኻል ኣለዉ፣ ሃማደኤ ኣለዉ፣ ሃማማተኤ ኣለዉ፣ ግንባር ኣለዉ። ብዛዕባ እቲ ናብቲ ግንባር ዘሎ ወይ ናብቲ ከባቢ ዘሎ ናይ ሰራዊት ይኹን ናይ ካልእ ይኹን ክዝረበሉ ዝግብኦ ነገራት እንተልዩ ኸኣ እቲ ኢሂን ምሂን እቲ ባይታ ኣብኡ ፈጥር። ስለዚ እቲ ኣወዳድብኡ እቲ ተሓዝኡ ክሳብ ሕጂ ከምዚ ምህላው ግን ንእሽተይ ሓበሬታ ክህብ ደሊ። ንኣብነት ፕረዚደንት እውን ትኸይድያ ጎስጓስ ትገብር እያ። ኣብ ዓሰብ ተሪእናዮስ ንኹለን ኣብ ሰራዊት ዝርከባ ደቂ ኣንስትዮ እቲ ክረኽብኦ ዝግበአን ሓበሬታ ክረኽባ ስለ ዘለወን ሰሚናራታት ይግበር እዩ። በዚ ኣጋጣሚ እዚ እውን ሎም መዓልቲ ምናልባሽ እዛ ናይ ሳይዳ ስለ ዘላ እምበር ኣብ ከባቢ ዓዲ ዃላ ዘለዉ ሰራዊት ናይ ንኡስ ዞባ ዓዲ ዃላ ናይ ምትብባዕ ሞራል ናይ ምሃብ እውን ኣሎ። ስለዚ ኣካል እቲ ስራሕና እዩ። ሕጂ እንታይ ማለት እየ፣ እንድሕር ካልእ ሓበሬታታት ሃልዩ ግን በቲ መንገዱ ኣቢሉ ናብ ዝምልከቶ ኣካል ይበጽሕ እሞ እቲ ዝድለ ሓበሬታ ክትገብር ከኣ እቲ መሳልል ሓሊና ዝኾነ ሓበሬታ እንተልዩ እቲ ፍታሕ ክትገብረሉ ዘጸግም ኣይኮነን። ስለዚ እቲ ኣወዳድባ ወይ እቲ ኣካይዳ ግን ነዚ ይመስል። ሕራይ። ካብታ ዝቐደመት ሓፍ ጓልና ዝሓለፈት እቲ ትምህርታ ናይ ብሓቂ ደሐጉስ፣ ደቅና ማዕረ ክንደይ በፂሐን ኣለዋ፣ ማዕረ ክንደይ ከ እምህራ ኣለዋ ርኢናዮ ኣለና። ካብኡ ሕልፍ ዝበለ ከዓ ናይዛ ኣብዚ ቅድመና ዘሎ ብፀይትና ሓፍትና ጓልና ክንብላ እውን ብዝያዳ ደቅናስ ድሮ ሳዋ በፂሕክን ወፂኽን ኣብ ከምዚ ንኽትበፅሓሲ ናይ ብሓቂ ዕድለኛታት ኢና ንሕና። እቶም ሳዋ ዘለዉ ድዮም፣ እዞም ኣብ ቅድመና ዘለዉ ደቅና ድዮም፣ ንኸማኽን ንኽበቕዑ፣ ንኸማኽን ንኽበፅሑ ዕድመን ጥዕናን ይሃቦም። እዛ ሳድያ ትበሃል ከኣኒ ንሕና ርኢናያን ሰሚዕናያን ኣይንፈልጥን ኢና። ኣብ ቴሌቪዥን ጥራይ እንተዘይኮይንና ክንሪኣ እምበር፣ ዕድመ ተዓዲሙ ብምምሕዳራት ድመፅእ ኣብዚ ሕጂ ዝቐረበ ግዜን ኣብዚ ሕጂ ንሪኦ ኣለና ማለት እዩ። ካብዚ ንላዕሊ ተቐራብነት ጌርኪ ከኣኒ ማና ንህዝብና ነቶም ደቂ ተባዕትዮ ዘለውዎ ኣብ ቅድመና ምሳና ኮይኖም ድዋስእሉ ጌርኪ ከኣኒ ዕድመ ንኽትብና ከኣ ይምሕፀን ማለት እዩ። ኣጆኺ፣ ኣጆኽን፣ ኣጆኽን፣ ኣጆኽን። ክንገብሮ ፀገም የለን። እንታይ ኢና ክንብሎም ሽዑ ንዕኦም? እዋ፣ ስምዑና። ሓንሳእ ሃብለይ፣ ሓንሳእ ሃብለይ። እንታይ ክትብልዮም ትደሊ? እቲ ጓል ኣንስተይቲ ኣብ ትሕትኦም ከም ትቑረን፣ ተቖሪና ካብ ገዛ ድያ ኣብ ድሌታ ከም ዘይትወፅእ ፀቕጢ ናቶም ምዃና፣ ኣብቲ ርእይቶታት ድዩ ኣብቲ ዝኾነ ክመፅእ ከሎ፣ እምበኣር ከምዚ ንገብረን ኣለና ኢና፣ እምበኣር ከምዚ ገይረን ንገልፃና ኣለዋ እየን ድበሃል ሕልና ከሕድሩ ይኽእሉ እዮም። ሕራይ፣ ሕራይ፣ ተዛረቢ። ሕራይ፣ የቐንየልና። መጀመርያ እተን ኣብ ቅድሚት መፂኽን መግለፂ ክትህባ ዝፀናሕክን ብጣዕሚ የመስግን። ኩልኹን ዕዱማት ብጣዕሚ ዘመስግን። ድሕሪ ሕጂ እውን ምትሕብባርኩም ከይፍለየኒ። ተምሃሮ ከዓ ቤት ትምህርቲ ማለት ሚኒስትሪ ትምህርቲ ዞባ ማእከል ብጣዕሚ ኢና ነመስግን። ንሳይዳ ቀዳማይ ምትሕብባር እተርኢ ዘላ ሚኒስትሪ ትምህርቲ ዞባ ማእከል እያ። የቐንየለይ ተምሃሮ ከዓ። ኣብ መወዳእታ ኣብዚ ተላዒሉ ዘሎ ኣርእስቲ ንሕና እውን ኣሚንናሉ ክንጸሉ ንፈትን። ነተን ተምሃሮ ኣብ ዝለዓለ ዝበጽሓ ገለ ጥራሕ ዘይኮነ፣ ንሕና እውን ኣብ ሰስ ስራሕና ክንጸሉን ክንሕግዘንን ንፈትን። እዚኣ እየ ዝብል። ስወ ደሓንኩም፣ የቐንየለይ። የቐንየለይ።